ገንዘብ ሂቡ ፍትወት ዝዕድግ፣ ናይ ካልእ ሰብ ሰበይቲ ዝምንጥል። ፍቕሪ እንታይ እዩ? ኣየናይ እዩ እቲ ትኽክለኛ ናይ ፍቕሪ ስምዒት? ሎሚ የፍቅረኪ እየ ዝበለኪ ወዲ ንምንታይ ገዲፍኪ ይኸይድ? ንምንታይ እዩ ናብ ካልእ ጓል ዝኸይድ? ይፈትወካ እየ፣ የፍቅረካ እየ ኢላ ምሳይ ዝነበረት ጓል ንምንታይ እያ ገዲፋትኒ ትኸይድ? ፍቕሪ ማለት እንታይ ዓይነት ስምዒት እዩ? የፍቅረኪ እየ፣ የፍቅረካ እየ ምባል ልሙድ እዩ ኮይኑ። እንታይ እዩ እቲ ጸገም? ኣበየናይ ሸነኽ ኢና ዘይተረዳዳእና ዘለና? ፍቕሪ፣ ትኽክለኛ ስምዒትን ትኽክለኛ ነገር እንታይ ከም ዝኾነ መብዛሕትና ዝተረደአና ኣይመስልን። ምኽንያቱ ምስቶም ምሳና ዘለዉ ሰባት ዝስምዓና ኩሉ ኩላትና ፍቕሪ ስለ ዝመስለና ንጉዳእ ኢና። እንታይ እየ ገይረ? እንታይ እየ ጉዲለ? እንታይ እዩ እቲ ናተይ ጌጋ? ኢሎም ብዙሓት ሰባት ይጉድኡ፣ ይሳቐዩ እዮም። ትኽክለኛ ናይ ፍቕሪ ስምዒት እንተፈሊጥናዮ ምስቲ ምሳና ዘሎ ሰብ ከም ዘፍቅረና ርግጸኛ ክንከውን ንኽእል ኢና። ንሕና እውን ነቲ ሰብ ፍቕሪ ኣለና ድዩ የብልናን ርግጸኛታት ንኸውን። ንሱ የፍቅረኪ እየ ስለ ዝበለኪ ጥራይ ኢኺ ንስኺ ተመሊስኪ የፍቅረካ እየ ዝበልክዮ። እንታይ ተሰሚዕካ ኢኻ የፍቅረኪ እየ ዝበልካያ? ኣብኣ እንታይ ዝተፈለየ ርኢኻ ኢኻ? እንታይ ዋጋ ዝኸፈልካዮ ኣለካ? ንሳ ንዓኻ እንታይ ዋጋ ዝኸፈለቶ ኣለዋ? ብምንታይ ኢኻ ትኽክለኛ ከም ዘፍቀረትካ ትፈልጥ? እዛ ሰብ እዚኣ ብሓቂ ፍቕሪ ኣለዋ ድዩ ምሳኻ? ገዲፋትካ ኣይክትከይድን ድያ? ብኸመይ ርግጸኛ ትኸውን? ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቑዋ ኢኹም። ሰናይ ምክትታል። ናይ ብዙሓት ሰባት ሕቶ ንምምላስ፣ ናይ ብዙሓት ሰባት ዝተሰብረ ልቢ ንምጽጋን፣ ሓድሽ ፍቕራዊ ርክብ ንኽጅምሩ፣ ተስፋ ንኽረኽቡ ኢለ ዝበለጸ ምኽሪ ሒዘ መጽየ ኣለኹ። ፍቕሪ እንታይ ከም ዝኾነን ንፍቕሪ ዝመስሉ ስምዒታት እንታይ ዓይነት ነገራት ከም ዝህቡና ጽቡቕ ጌርና ክንዘራረበሉ ኢና። ክንደይ ዓይነት ዝኣኽሉ ናይ ፍቕሪ ስምዒታት ወይ ድማ ንፍቕሪ ዝመስሉ ከም ዘለዉ ብዙሕ መጽሓፍቲ ተጻሒፎም እዮም። ብዙሓት ሰብ ሞያ እውን ገሊጾሞ ኣለዉ። ግን ተረዲእናዮም ዲና? ነንብቦም ዲና? እቶም ዝቐርቡና ሰባት ትኽክለኛታት ተዘይኮኑ ብግዜኡ ከነፋንዎም ከይጎድኡና መታን መልሲ ክህበና እዩ። ሎሚ ኣርባዕተ ዓይነታት ፍቕሪ ክንርኢ ኢና። ንስኻትኩም ድማ እቲ ዘለኩም ስምዒት፣ ዘሕለፍኩሞ ነገር፣ ገዲፍኩም ዝኸደ ሰብ ዝገበሮ ኩሉ ኣብዞም ሕጂ ንሪኦም ናይ ፍቕሪ ዓይነታት ክትመዝንዎ ትኽእሉ ኢኹም። ደጊምኩም ተመሳሳሊ ጌጋ ንኸይትገብሩ ክሕግዘኩም እዩ። እቲ ዝስምዓኩም ስምዒት ርግጸኛታት ክትኮኑ፣ ኣነ ፍቕሪ ሒዙኒ ኣሎ ወይ ድማ ኣነ ፍቕሪ ኣይሓዘንን ክትብሉ ብጣዕሚ ርግጸኛ ክትኮኑ ኢኹም። ከም ትጥቀሙሉ እውን ተስፋ እገብር። ቀዳማይ ስቶርጌ ይበሃል። ስቶርጌ ዝበሃል ፍቕሪ ናይ ቤተሰብ ፍቕሪ እዩ። ናይ ሕውነት ፍቕሪ፣ ብምልምማድ ዝመጽእ ፍቕሪ ወይ ድማ መሪጽና ገንዘቡ፣ መልክዑ፣ ኣዘራርብኡ፣ ፍልጠቱ ከይበልና እዚ ሰብ ህይወት ባዕላ ስለ ዝሃበትና ወይ ድማ ስለ ዝተመደበልና ዝስምዓና ፍቕሪ እዩ። ኣደ ንውላዳ ዘለዋ ፍቕሪ ዝኾነ ዓይነት ይኹን ወሊዳቶ ዓብዩ ዘሕዝና፣ ዝብድላ፣ ዘሐጉሳ ክኸውን ይኽእል እዩ። ግን ውልድ ምስ በለ ኣጥብያ ክትሓቕፎ፣ ገለ ከየጋጥሞ ትከላኸለሉ። እዚ ዓይነት ፍቕሪ እዚ ስቶርጌ ላቭ ይበሃል። ንቤተሰብና፣ ንፈተውትና፣ ንዝቐርቡና ሰባት ዝስምዓና ፍቕሪ እዩ። እዚ ፍቕሪ እዚ ቅኑዕ እዩ፣ ጽቡቕ እዩ። ቤተሰብና እኮ ዋላ ሕማቕ ጠባይ ይሃልዎም፣ ዋላ ይበድሉና፣ የሕዋትና፣ ኣቦና፣ ኣዴና፣ ንጊዜኡ ክንሓርቕ ክንጉህ ንኽእል ኢና። ግን ብፍጹም እዚ ፍቕሪ እዚ ደው ኣይብልን እዩ። ልክዕ ከምዚ ዓይነት ፍቕሪ እዩ፣ ካብ ልቢ እዩ። ጥዑይ ቅኑዕ ዝኾነ ናይ ቤተሰብ ፍቕሪ እዩ። ካልኣይ ፊልያ ይበሃል። ናይ ፍሬንድሺፕ ፍቕሪ ወይ ድማ ናይ ዕርክነት ምሕዝነት ፍቕሪ ማለት እዩ። መሓዙትና ንፈትዎም፣ ኣብ ጸገም ንበጽሓሎም፣ ማለት ቤስት ፍሬንድ ወይ እሙን ዓርኪ ዝሕግዘና፣ ንሕና ንድግፎ፣ በቃ ኩሉ ግዜ ምስቲ ሰብ ነዊሕ ዕላል ነሕልፍ፣ ግን በቃ ብዕርክነት እዩ። እዚ ዓይነት ፍቕሪ ዝኾነ ሓድሽ ስምዒት ዝስምዓና ነገር የብሉን። ቀስ ዝበለ፣ ጸጥ ዝበለ ናይ ምሕዝነት ፍቕሪ እዩ። ስለ ኩሉ ነገር ምዕላልን ምዝንጋዕን እንኽእለሉ፣ ኣቀራርባና ድማ ናጽነት ዘለዎ ዓይነት ፍቕሪ እዩ። ብዘይ ብኣ ክነብር ኣይክእልን'የ፣ ብዘይ ብኡ ክነብር ኣይክእልን'የ ንብለሉ ዓይነት ፍቕሪ ኣይኮነን። የዕሩኽትና መሓዙትና ምሳና ምስ ዝህልዉ ምስኦም ንጸንሕ፣ እንተ ተፈልዮሙና ድማ ንቕበሎ። ንቕበሎ፣ ንሓድጎም ኢና። እዚ ብጣዕሚ ጥብቕ ዝበለ ኣብ ውሽጢ ዝኣተወ ዘሕምም ዘሳቒ ዓይነት ፍቕሪ ኣይኮነን። ሳልሳይ ኤሮስ ይበሃል። ኤሮስ ወይ ድማ ኤሮቲክ ላቭ ልክዕ ከም ሽሙ ናይ ጾታዊ ፍትወት ፍቕሪ እዩ። እዚ ብጣዕሚ ሓደገኛን ሓያልን ዓይነት ፍቕሪ እዩ። ገንዘብ ሂቡ ፍትወት ዝዕድግ፣ ናይ ካልእ ሰብ ሰበይቲ ዝምንጥል፣ ዘጋጠመ ሓደጋ የጋጥም፣ ነዚ ስምዒት ከይረኸበ ብፍጹም ንድሕሪት ዘይምለስ፣ ብጣዕሚ ከቢድ ዝኾነ ናይ ፍትወት ስምዒት ዘለዎ ፍቕሪ እዩ። መብዛሕትና ንወድቆ፣ መብዛሕትና በይንና ንተርፎ፣ እዚ ስምዒት እዚ ፍቕሪ ስለ ዝመስለና እዩ። ብሓደ ሰብ ተሳሒብና፣ ብጣዕሚ ፈትየዮ፣ ፈትየያ ተባሃሂልና ብሓንሳብ ንኸውን እሞ ቀልጢፍና ብሓንሳብ ንድቅስ። ብጣዕሚ ደስ ዝብል ግዜ ነሕልፍ። ብድሕሪኡ ኣብ ዓራት እምበር ኮፍ ኢልና ኣብ ጣውላ ኣይንረዳዳእን፣ ኣይነዕልልን፣ ስምዒት ብስምዒት ብዙሕ ኣይንለዋወጥን፣ ድሌታታ ድሌታቱ ኣይንበሃሃልን። ህይወታ ወይ ህይወቱ እንታይ ክውስኸላ ወይ እንታይ ክገብረሉ፣ እንታይ ክሕግዛ ወይ ክድግፎ ኣይንበሃሃልን። ንደልዮ ጾታዊ ፍትወት ጥራይ እዩ። እዚ ድማ ንግዜኡ እምበር ንነዊሕ ግዜ ዝጸንሕ ኣይኮነን። ብሳይንስ ተርኢናዮ፣ ምስ ሓደ ሰብ ኮይንኩም ደስ ዝብል ስምዒት ተተሰሚዕኩም፣ ኣድሬናሊን ዝበሃል ሆርሞን ኣብ ኣእምሮና ውሽጢ ይፍጠር እሞ፣ እዚ ሆርሞን እዚ ብዝያዳ ብዝመንጨወ ወይ ብዝበዝሐ ቁጽሪ፣ ምስዚ ሰብ እዚ ብጣዕሚ ሕጉሳት ንኸውን። እዚ ሓጎስ እዚ ወይ እዚ ስምዒት እዚ እምበኣር ከም ዘፍቀርናዮ ዝመስለና። እቲ ናይ ሓጎስ ስምዒት ብሰንኪ እቲ ሆርሞን ደኣ እምበር፣ በቲ ናይ ብሓቂ ዝስምዓና ናይ ፍቕሪ ስምዒት ኣይኮነን። እዚ ሆርሞን እዚ ደው እንተኢሉ ወይ እንተተወዲኡ፣ ምስቲ ሰብ ዝነበረና ስምዒት ይጠፍእ እሞ፣ ምስቲ ሰብ ንፈላለ። ወይ ቁም ነገር ምሕሳብ ምስ ንጅምር፣ ሓዳር ምምስራት ምስ ንደሊ፣ ንነዊሕ ምርኣይ ምስ ንጅምር፣ እቲ ሰብ ካብ ጥቓና ርሒቑ ኣሎ። ምኽንያቱ ኣድሬናሊን ዝበሃል ሆርሞን ኣብ ኣካላትና ናይ ሓጎስ ስምዒት ስለ ዝበዝሖም፣ ካብዚ ሰብ ክፍለ ኣይደሊን እየ ኢና ንብል። እዚ ሓጎስ እዚ ክጎድለኒ ኣይደሊን እየ ኢና ንብል። ግን እዚ ግዝያዊ እዩ። ካብዚ ዓይነት ፍቕሪ እዚ ብጣዕሚ ክንጥንቀቕ ይግብኣና እዩ። ብዙሓት ብሰንኪ መልክዕ ጽባቐ ኣብ ዓራት ስለ ዝሕጎሱ፣ ብሓንሳብ ስለ ዝተዘናግዑ ጥራይ ዝተፋቐሩ ስለ ዝመስሎም ናይ ርሑቕ መደብ ይገብሩ። ግን እዚ ልክዕ ኣይኮነን። እዚ ዓይነት ፍቕሪ እዚ ልክዕ ንኽምርዓዋ ቀለቤት ኣሲሩላ ምርዕዋት ኮይኖም ዘይቀውም ርክብ እዩ። ምኽንያቱ ናይ ብሓቂ ነቲ ህርፋን ኣካላታ ንምርካብ እምበር ነቲ ቀንዲ ሓላፍነት ተረዲኡ ኣይኮነን ዝኣትዎ ዘሎ። ምስኣ ስለ ዝሕጎስ ዘሎ እዩ እምበር ምስኣ ክኸውን ከሎ ካልኦት ካብ ምርኣይ ደው ስለ ዝበለ ኣይኮነን። እዚ ኤሮስ ላቭ ብጣዕሚ ሓደገኛ እዩ። ውሽጥና ክንፍትሽ ይግብኣና እዩ። ሰባት ብጣዕሚ ጽብቕቲ ኣካላትኪ ቁመናኺ ስለ ዝበሉኺ ገዛእ ርእስኺ የሕሊፍኪ ምሃብ የብልክን። እዚ ካብ ጾታዊ ፍትወት ወጻኢ ወላ ሓደ ዝርድኦ ቃል ኪዳን የብሉን። ራብዓይን ትኽክልን ሓቀኛ ፍቕሪ ኣጋፐ ይበሃል። ዋላ ክትጽውዖ ደስ ኣይብልን? ልክዕ ከምቲ ፈጣሪ ንዓና ንደቁ ዘለዎ ፍቕሪ ክሳብ ህይወቱ ክኸፍለልና ዝወሰኖ ፍቕሪ፣ ዋላ ሓንቲ ካባና ክንህቦ ዘይጽበ ፍቕሪ፣ ከምዚ ገይረላ ኣለኹ፣ ከምዚ ድማ ክትገብረለይ ኣለዋ፣ እንተዘይሃበኒ ግን ኣይህቦን እየ ዘይብል ምሃብ ጥራይ ዘሐጉሶ ፍቕሪ፣ እዚ ፍቕሪ እዚ ኖርማል ኣይኮነን። ኩሉ ግዜ ከምቲ ዝለመድናዮ ሂብካ ምቕባል ኣይኮነን፣ ምሃብ ጥራይ ዝደሊ። ብዙሕ እዚ ዓይነት ፍቕሪ እዚ ተረዲእዎም፣ ግን ናይ ፍቕሪ መጻምድቶም እንተዘይተረድእዎ፣ ወሃብቲ ጥራይ ኮይኖም እዮም ዝነብሩ። እቲ ሰብ ድማ ተቐቢሉ ተቐቢሉ ገዲፍዎም እዩ ዝኸይድ። ካብ ክልቲኡ ወገን ምውህሃብ የድሊ እዩ። ብዙሕ ግዜ ከም ልምዲ ወዲ ይህብ፣ ጓል ድማ ትቕበል፣ ወይ ድማ ሓደ ሓደ ግዜ ጓል ትህብ፣ ወዲ ይቕበል። እዚ ትኽክል ኣይኮነን። ኣጋፐ ዝተረድኦ ሰብ ወሃቢ እዩ ዝኸውን። ኩነታት ኣይጽበይን። ከምዚ ጌራትለይ እያ እሞ ከምዚ ክገብረላ ኣይብልን እዩ። ጥራይ ብምንታይ ከሐጉሳ፣ ብምንታይ ከሐጉሶ፣ ሎሚ እንታይ ክገብረላ፣ ከም ትስሕቕ ክገብራ፣ ዘድክማ ከብርያ፣ እቲ ዝኸብዳ ድማ ክድግፋ ዘብል ፍቕሪ እዩ። ኣስተውዕሉ፣ እዚ ኣጋፐ ፍቕሪ ይቕረ ይብል እዩ። ከምቶም ካልኦት ዝረኣናዮም ኣይኮነን። ንኣብነት፣ ኣብ ኤሮሲስ ዘለዉ ሰባት ብጣዕሚ ብፍትወት ይሕጎሱ እዮም። ኣነ ብዘይ ብኣኣ ካልእ ኣየሐጉሰንን እዩ፣ እሳ እውን ብዘይ ብኡ ምስ ካልእ ኣይትሕጎስን እያ ይብሉ እዮም። ግን ሓደ መዓልቲ ሓደ ካብ ክልቲኦም ምስ ካልእ ምስ ዝዘውር ወይ ዝኾነ ጌጋ ምስ ዝገብር፣ ሽዑ ንሽዑ እዩ እቲ ሰንሰለት ዝብተኽ። በቃ ካብ ሕጂ ንኔው ክርእዮ ኣይደልን እየ ይበሃሃሉ። ኣጋፐ ግን ከምዚ ኣይብልን እዩ። ዝገርም ዓይነት ፍቕሪ እዩ። ይቕረ ይብል እዩ። ሰበይተይ ንምንታይ ከምዚ ጌራ ደኣሉ ዝብል እምበር፣ ደጊመ ክሪኣ ኣይደልን እየ ኣይብልን እዩ። እስከ እንታይ ከም ዘጉደልኩላ ክሓታ፣ ገለ ስለ ዘጉደልኩላ እያ ከምዚ ጌራ እምበር ኣይምወዓለቶን ኔራ እዩ ዝብል። ንሳ እውን ከምኡ። ኣጋፐ ዝተረድኣ ሰበይቲ በዓል ቤታ ናብ ሕማቕ ቦታ ከይዱ ዋላ ትስማዕ እምበር፣ በዓል ቤተይ እንታይ ገይረዮ፣ እንታይ ጎዲልዎ እያ ትብል እምበር፣ ደጊመ ክሪኦ ኣይደልን እየ ኣይትብልን እያ። እዚ ፍቕሪ እዚ ልብና ኩሉ ተቖጻጺሩ ወሃብቲ ንኽንከውን ነቲ ምሳና ዘሎ ሰብ ይቕሬታ ክንብል፣ ፍቕሪ ክንህብ፣ ሓጎስ ክንህብ እዩ ዝገብረና። እቲ ዝገርም ድማ ከም ዝተበደልና ወይ ከም ዝተሓትና ኣይስምዓናን እዩ። ደስ ዘብል ስምዒት እዩ ዝስምዓና፣ ብምሃብ ማለት እዩ። ሓደ ሓደ ግዜ ክትህቡ ከለኹም ደስ ኢሉኩም ኣይፈልጥን? ኣይትሕጎሱን? ከምኡ ዓይነት ስምዒት እዩ ዝስምዓና ኣጋፐ። ብጣዕሚ ፍጹም እዩ። ምኽንያቱ ፍቕሪ ማለት ናይ ካልኦት ሰባት ዋጋ ምርዳእ እዩ። ፈጣሪ ናይ ኣእዳዉ ስራሕ ስለ ዝኾንና፣ ክገድፈና ስለ ዘይክእል፣ ብኣጋፐ ፍቕሩ ስለ ዘፍቀረና፣ ገዛእ ርእሱ ክሳብ ዝህብ እዩ እቲ ፍቕሪ ኣኺድዎ። ናይ ኣጋፐ ዋጋ ከምዚ እዩ። ናይቲ ሰብ ዋጋ የዕብዩ እዩ ዘርእየና። ነቲ መስዋእቲ ከፊልና፣ ገዛእ ርእስና ኣትሒትና፣ ዝሓሸ ህይወትን ሓጎስ ንኽንርእን ኢና ንጽዕረሉ። ሓደ ሓደ ግዜ ንሓዳርና ክንብል ስድራ ቤትና ንገድፍ ኢና። ምኽንያቱ ካብ ሰብኣይን ሰበይትን ንላዕሊ ቅርበት የለን። ፍቕሪ ከምኡ እዩ፣ ፍጹም ዝኾነ ዘይገድፍ፣ ይቕረ ዝብል፣ ነዊሕ ዝርኢ። ፍቕሪ ኩነታት ኣይልውጦን እዩ፣ ኩነታት ኣይሰብሮን እዩ። ኩልኹም ብኣጋፐ ፍቕሪ ክትፋተዉ ይምነየልኩም። ሓቀኛ ፍቕሪ ክሳብ መወዳእታ ዕድሜኹም ዝጸንሕ፣ ኩሉ ግዜ ሓጎስ ዝህብ ንኹላትኩም ይምነየልኩም።